እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ክቡራት ሰማዕትና፣ ንሎሚ ዓርቢ ባሕቲ ጥሪ 2016 ፈላሚት ሓዳስ ዓመት ምስ ተዳለወ መደባትና ንላለየኩም። ፈለማ ከም ልሙድ ዕለታዊ ዜና ክቐርብ እዩ። ካብኡ ቀጺሉ ኸኣ ናብ ህዝብን ሓይልታት ምክልኻልን ዝቐንዐ መልእኽቲ መድረኽ ንሃገራዊ ዘተ ክቐርብ እዩ። ብድሕሪኡ ኸኣ ጣዕመ ዜማታት ደለይቲ ፍትሒ፣ ተቓለስቲ፣ ድምፃውያን መንእሰያትን ዕላላቶምን ከነቕርበልኩም ኢና። ኣዳለውቲ ናይዚ መደብ ሳሙኤል ገብረ ህይወትን ኣስመረት መድሃንየን። ክሳብ ፍጻሜ መደብና ኸኣ ክትከታተሉና ንዕድም። ሰላም፣ ከመይ ጸኒሕኩም ዝኸበርኩም ሰማዕትና? ደጊምና ርሑስ በዓል ሓድሽ ዓመት ንመላእ ህዝቢ ኤርትራ እናተመነና ናይዚ ዕለት እዚ ዜና ነቕርበልኩም። እዚ ሬድዮ ድምፂ መድረኽ እዩ። ኣብ ዝተፈላለያ ሃገራት ዓለም ተሰዲዶም ዝርከቡ ኤርትራውያን ኣብ ድሮ ሓድሽ ዓመት ዝተፈላለዩ ባህላውን ትልሂታውን መደባት ብምውዳድ ኣብ ሃገሮም ክሰምር ንዝደልይዎ ለውጢ ደጊሞም ጸዊዖም። መንግስቲ እስራኤል ናብ ሃገሩ ንዝኣትዉ ዘይሕጋውያን ስደተኛታት ንምድጓን ኣብ ምድረ በዳ ነጌቭ ዝደኮኖ ግሉል ማዓስከር ሓሎት ከም ዝመልአ ይግለጽ ኣሎ። ዜና ብዝርዝር። ኣብ ዝተፈላለያ ሃገራት ዓለም ተሰዲዶም ዝርከቡ ኤርትራውያን ከም ኣካል ናይቲ ባህሎምን መንነቶምን ዝሓዝሎ ሓላፍነቶምን ከይርስዑ ብቐጻሊ ዘካይድዎም ምትእኽኻባት ኣብ ድሮ ሓድሽ ዓመት እውን ዝተፈላለዩ ባህላውን ትልሂታውን መደባት ብምውዳድ ኣብ ሃገሮም ክሰምር ንዝደልይዎ ለውጢ መስኪሮምን ደጊሞም ጸዊዖምን። ዘይከም ትግደፍ ገንዘብ እቶም ዝድግፍዎ ውሑዳት ንምምንዛዕ ብመንገዲ ናይ ትልሂት መሓውራቱ ኣብ ሃገራት ዘካይዶም ዘመተታት እዞም ሃገርን ህዝብን ብዘሕልቖም ዜጋታት ኣብ በበይኑ ኩርናዓት ዓለም ሓድሽ ዓመት ንምጽምባል ዝተኻየዱ መደባት ዕላምኦም ነቲ ኣብዚ እዋን እዚ ሃገር እትደልዮ ህዝባዊ ጥምረት ዝውክሉን ኣብ ሓድሽ ዓመት ዝተሓደሰ ነቕሎ ንክትግበር ዝዕድሙን ጥራይ ምንባሮም ክፍለጥ ተኻኢሉ ኣሎ። ወኪላት ድምፂ መድረኽ ካብ ኣበየ ሃገራት ስግር ባሕሪ ዝለኣኹልና ሓበሬታ ከም ዘነጽሮ ብሰንኪ ዘቤታዊ መግዛእቲ ካብ ሃገር ወፂኡ ዘሎ ኤርትራዊ ሃገሩን ህዝቡን ከም ዘይረስዐን ዘሳደዶ ወገንን ዘስደዶ ምኽንያትን ተመሊሱ ንምሕማቕ ውህሉል ትብዓት ወኒኑ ምህላው ኣብቶም ንጽምብል ሓድሽ ዓመት ለውጢ ብዝበጉ ሃገራውያን ዝተዋደዱ ናይ ምዝንጋዕ መደባት ክንጸባረቕ ከም እተኻእለ ክግንዘብ ተኻኢሉ። ኣብ ሃገራት ኤውሮጳ፣ ሰሜን ኣሜሪካን ኤስያን ዝርከቡ ሃገራውያን ኣብ ድሮ ናጽነት ኣብ ዝመደብዎ ናይ ምትእኽኻብ መደባት ዝተሳተፉ ወኪላትና ወሲኾም ኣብቲ መደባት ዝተንጸባረቐ ሃገራዊ ስምዒት ኪንዮ ሓጎስን ርውየትን ዝኸይድ ኣብ ምንጽጻር ዕላማን መጻኢ መደባትን ዘተኮረ ምንባሩ ሓቢሮም ኣለዉ። ኣብ ውሽጥን ወጻእን ዝርከብ ህዝብና ሓበራዊ ጸላኢ እዩ ኣለልዩ ከም ዘሎ ርጉጽ ኮይኑ ኣብ ልዕሊ እቲ ጸላኢ ኩለንትና ብድሆታት ክዕመም ኣለዎ ዝብል ርድኢት ኣብ ኣእምሮ ነፍሲ ወከፍ ሃገራዊ ክቡር ቦታ ወኒኑ ምህላው ይፍለጥ። እቲ መንግስቲ እስራኤል ናብ ሃገሩ ንዝኣትዉ ዘይሕጋውያን ስደተኛታት ንምድጓን ኣብ ምድረ በዳ ነገብ ዝደኮኖ ግሉል ማዓስከር ሓሎት ከም ዝመልአ ይግለጽ ኣሎ። እቲ ንኣስታት 3500 ሰባት ክቐይድ ዝተሰርሐ መዳጎኒ ማዓስከር ክሕዞ ዝኽእል ዓቐን ሓሊፉ ከም ዘሎ ዘመልከታ ማዕከናት ዜና እታ ሃገር መንግስቲ እስራኤል ሓደስቲ ማዓስከራት ድዩ ክድኩን ወይስ ኣብ ልዕሊ ስደተኛታት ዘመሓድሮ ዘሎ ጸቢብ ኣተሓሕዛ ክሕድስ ኣብ ቀጥታዊ ግድል ወዲቑ ከም ዝርከብ ኣረዲአን። መንግስቲ እስራኤል ኣብ ሃገሩ ዝርከቡ ዝበዝሑ ኤርትራውያን ምዃኖም ዝንገረሎም ኣፍሪቃውያን ስደተኛታት ናብ ሳልሰይቲ ሃገር ክግዕዙ ፈቓደኛታት እንተዘይኮይኖም ናብቲ ግሉል መዳጎኒ መዓስከር ክኣትዉ ዝእዝዝ ውሳነ ድሕሪ ምውሓሱ ቁጽሪ እቶም ናብቲ መዓስከር ብግዱድ ኣገባብ ዝግዕዙ ስደተኛታት ክዛይድ ምጽንሑ ይፍለጥ። ላዕለዋይ ቤት ፍርዲ እስራኤል መዓስከር ሓሎት ግህሰት ሰብኣዊ መሰላት ዝምዝገበሉ ዘሎ መዓስከርን ዘይቅዋማውን ከም ዝኾነ ብምሕባር እቲ መዓስከር ስርሑ ደው ከብልን መንግስቲ ድማ ኣብ ውሽጢ ሰለስተ ኣዋርሕ ኣማራጺታት ከናድን ኣብ ፈለማ ኣዋርሕ 2015 ጸዊዑ እኳ እንተነበረ ኣብ ጉዳይ ስደተኛታት ተሪር መርገጺ መሪጾም ዘለዉ ቀዳማይ ሚኒስትር ቤንያሚን ናታንያሁን ሚኒስትሪ ውሽጣዊ ጉዳያት እታ ሃገርን ግና ውሳነ እቲ ላዕለዋይ ቤት ፍርዲ ተግባራዊ ንኸይከውን ኣኸረርቲ መርገጺታት ይኽተሉን ንውሳነ እቲ ቤት ፍርዲ ክጸልዉ ይረኣዩን ምህላዎም እዩ ዝንገር። ኣብ እስራኤል መብዛሕትኦም ኤርትራውያን ሱዳናውያንን ዜጋታት ዴሞክራሲያዊት ሪፓብሊክ ኮንጎን ምዃኖም ዝንገረሎም ልዕሊ 50,000 ስደተኛታት ከም ዘለዉ ዘመልክቱ ጸብጻባት መንግስቲ እስራኤል ን1 ሚእታዊት ጠለባት ዕቑባ ናይዞም ስደተኛታት ጥራይ ተቐቢሉ ከም ዘሎ የረድኡ። ዜና ኣብዚ ይፍጸም። ዝኸበርኩም ሰማዕትና፣ ካብዚ ቀጺልና ብመድረኽ ንሃገራዊ ዘተ ዝተዳለወ ናብ ህዝብን ሓይልታት ምክልኻልናን ዝቐንዐ መልእኽቲ ከነቕርበልኩም ኢና። ምክትታል ናባኹም። ቃል መድረኽ ንሃገራዊ ዘተ ኣብ ሓዳስ ዓመት 2016። ክቡር ህዝቢ ኤርትራ ኣብ ውሽጥን ወጻእን፣ ከምኡውን ክቡራት ጀጋኑ ኣባላት ሓይልታት ምክልኻል ኤርትራ፣ ዓመተ 2015 ዛዚምና ሓዳስ ዓመት 2016 ንቕበለላ ኣብ ዘለና እዋን፣ ርሑስ ናይ ስኒትን ዘተን ለውጥን እዋን ክኾነልና መድረኽ ንሃገራዊ ዘተ ምንዮት ይገልጽ። ህዝቢ ኤርትራ ንፍርቂ ዘመን መጀመርያ ብፖለቲካዊ ውዳቤ፣ ጸኒሑ ድማ ን30 ነዋሕቲ ዓመታት ብረታዊ ተጋድሎ ዘካየደሉ ምኽንያት፣ ባዕሉ መጻኢኡ ዝውስን ሕብረተሰብ ኮይኑ፣ ብስልጡን ባህሉን እናተመርሐ፣ ሙሉእ ራህዋ ዘለዋ፣ ሰብኣዊ ክብረትን ሓርነትን ዘውሓሰት፣ ሉዓላውነታን ጥምረታን እትውንን ናጻ ሃገር ከረጋግጽ ስለ ዝበሃገ እዩ። ነቲ ኣብ ምፍላሙ ብብዙሓት ክዕወት ዘይሕሰብ እዩ ዝተባህለ ቃልሱ ንናጽነት ንምሕያል፣ ድልዱል ውድባት ተኺሉ፣ ኣንጻር ኩሎም ግንጥታት ንበይኑ መኪቱ። ሳላዚ ሓያል ባህጉን ውዳቤኡን ድማ፣ ብልዕሊ ሓያላን ንዝዓጠቑ፣ ብቕልጽሞም ዘይጠራጠሩ ዝነበሩ ጸላእቱ ስዒሩ፣ ዘውዲ ሰንደቕ ዕላምኡ ደፊኡ እዩ። እቲ ቅያ ምምጻእ ናጽነት ምእንቲ ክፍጽም ዝተኸሎ ሓያል ሰውራ፣ ድሕሪ ናጽነት መንግስቲ ኮይኑ ምስ ቀጸለ፣ ክብርታቱን መትከላቱን ብሒደት ውልቀ ሰባት ተጨውዩ፣ መሪሕነቱ ብቁንጣሮ ስለ ዝተወነነ፣ ህዝቢ ኤርትራ ነዘን ድሕሪ ናጽነት ዝሰዓባ ክንድተን ናይ ቃልሲ ዝቀረባ ዓመታት ካብ መዓልቲ ናብ መዓልቲ መመሊሱ እናጓሃየ የሕልፈን ኣሎ። ህዝቢ ኤርትራ ከም ኣገልጋሊ ተቖጺሩ፣ መሰረታዊ መሰላት ዴሞክራሲ፣ ናጽነት፣ ራህዋን ልኡላውነትን ካብ ዝኹነን ሓያሎ ዓመታት ሓሊፉ ኣሎ። ኣብታ ሓርነቱ ንምርግጋጽ ዝወደቐላ ሃገር ርእይቶን ተሳትፎን ተኸሊኡ፣ ብእዱድ ዘመተ ተሓይሩ፣ ኣብ ክንዲ ኣብቲ ዝተመነዮ ራህዋ፣ ኣብቲ ንምጥፍኡ ዝተቓለሰ ሓሳርን ድኽነትን ይነብር ኣሎ። ነዚ ዘስተውዓለን ስለምንታይ ኢሉ ዝሓተተን ዜጋ ምስዋርን ምቕታልን ድማ ንኤርትራ ማዳ ኮይኑዋ ይነብር ኣሎ። መንገዲ ጸድፊ ተኸቲሉ ንሃገርን ህዝባን ናብ ፍጹም ዕንወት ዘብጽሕ ዘሎ ጸቢብ ጉጅለ ዘተግብሮ ዕንደራ ዘብቅዓሉ እዋን ግና ሎሚ ቀሪቡ እዩ። ክቡር ህዝቢ ኤርትራ፣ ኣብዚ ናይ እዋን ውሁብ ኩነት፣ እቲ ግዜኡ ሓሊፍዎ ዘሎ ለውጢ ዝመጻሉ መዓልትን ምቅልጣፍን፣ እቲ ለውጢ በቲ ንህዝቢ ኤርትራ ዝወሃሃዶን ዘኽስቦን መገዲ ከም ዝመጽእ ንምግባሩን መልእኽቲ ህዝቢ ተሰኪሙ ዝዓዪ ቃልሲ የድሊ። እዚ እዋንዚ ንዴሞክራሲያዊ ለውጢ ዝኸውን ሃገራዊ መድረኽ ብምፍጣር፣ ቃልሲ ህዝቢ ኤርትራ ብሓባራዊ ተሳትፎ ሓባራዊ ለውጢ ዘምጽእ ቃልሲ ከም ዝኸውን ዝረጋገጸሉ እዋን እዩ። ናይ መዋእል ባህሊ ሓባራዊ ውሳኔን ምምሕዳርን ብምኽባር፣ ነቲ ንኹሎም ኤርትራውያን ብዘይ ውዓል ሕደር ዘድልዮም ዘሎ ለውጢ ዘምጽእ መደብ ንምሕንጻጽን ምትግባሩን ሓባራዊ መድረኽ የድሊ ኣሎ። ብመሪሕነቱ ተኸዲዑ ዝጸንሐ ህዝቢ ኤርትራ ንህዝቢ ኣብ ቅድሚት ሰሪዑ ዝሰርሕ ቃልሲ የድልዮ ኣሎ። መድረኽ ንሃገራዊ ዘተ ነዚ ዕላማታት እዚ ንምትግባር ብሃገራውያን ተቓለስቲ ዝቖመ፣ ብቕዋም እትመሓደር ፍትሓዊት ኤርትራ ምርግጋጽ ንዝቃለሱ ንኹሎም ባይታን ሃዋሁን ብምዃን ነብሲ ወከፍ ዓቕምን ክእለትን ናብቲ ናይ ሓባር ዕላማ ምምእዛን ዝራእዩ ሃገራዊ መድረኽ እዩ። ብሓሳባት ውልቀ ሰባት ወይ ጸበብቲ ጉጅለታት ምንባር ከም ዘይከኣል ኣጸቢቑ ዝፈልጥ ህዝቢ ኤርትራ፣ ኣብ ክንዲ ኣብ ትእዛዝ ኣብ ምብህሃል፣ ኣብ ክንዲ ኣብ ሕነ ኣብ ሕልና ዝኣምን ህዝቢ እዩ። ህዝቢ ኤርትራ ኣብ ባይቶ ኣሕዋት ብምምኽኻር ዝውስን፣ ካብ ንእሽቶን ካብ ዓብን፣ ካብ ሓያልን ካብ ድኹምን ልቦናን ጥበብን ዝቕበል ሕብረተሰብ እዩ። ውሳኔታቱ ብምስትውዓልን ምክብባርን ዝበጽሖም፣ ዝዓዮ ዘበለ ስራሕ ከኣ ብምሉእ ተሳትፎ ወፈር ኣሕዋት ዝዓምም ሕብረተሰብ እዩ። ነቲ ኣብ ሃገር ጸኒዑ ዘሎ ዓማጺ ምልኪ ምእላይ ብዘይካ ነዞም ክብርታት እዚኣቶም ብምሕያል ብኻልእ መገዲ ከም ዘይሰልጥ እውን ኣጸቢቑ ዝፈልጥ ህዝቢ እዩ። ነዚ ስለ ዝርዳእ ከኣ እዩ እቲ ምልካዊ ጉጅለ ህዝቢ ኤርትራ ንኸይሓብር ቀንዲ ዕላምኡ ገይሩ ዝሰርሕ ዘሎ። ብዘይ ፈቓድ ሓፋሽን ሓይልታት ምክልኻሉን ዝጸንዕ ምልኪ ስለ ዘየሎ፣ ኣብቲ ህዝቢ ኤርትራ ብሓደ ድምጺ ለውጢ ክርኢ ዝውስነሉ መዓልቲ፣ እቲ ምልኪ ብዘይ ምልክት ክበንን ምዃኑ ርጉጽ ሓቂ እዩ። ነዚ ህጹጽ ኣድላይነት ሓባራዊ ቃልሲ ንለውጢ ንምምላስ እምበኣር፣ መድረኽ ንሃገራዊ ዘተ ኣበርቲዑ ክሰርሕ ጸኒሑ ኣሎ። ኣብ ዝተፈላለዩ ኩርናዓት ዓለም ርክባት ብምግባር፣ ቃልሲ ህዝቢ ኤርትራ ብሓባራዊ ዕላማ ንቕድሚት ዝግስግሰሉ መገዲ ከጣጥሕ ከይዓረፈ ይሰርሕ ኣሎ። ኣብዚ ቀረባ እዋን ካብ ዘሳለጦም ዓበይቲ ዕዮታት፣ ኣብ ናይሮቢ ኬንያ ኣብ መወዳእታ ወርሒ ሕዳር ዝተኻየደ ዋዕላ ሃገራዊ ምምኽኻር እዩ። እቲ ዋዕላ ኣብ ኤርትራ ፍትሒ ክነግስ ዝደልዩ ውድባትን ውልቀ ሰባትን ዝተሳተፍዎ ፍጡን ገስጋስ ዝብገሰሉ ፈላሚ ምምኽኻር ኤርትራውያን ደለይቲ ፍትሒ እዩ ነይሩ። መድረኽ ንሃገራዊ ዘተ ኣብ ውሽጢ ሃገርን ኣብ ስደትን ንዘለዉ ደለይቲ ፍትሒ ተቓለስቲ ድልድል ዝኸውን፣ ንተቓለስቲ ውድባትን ውልቀ ሰባትን ሓባራዊ ቃልሲ ኣካይዶም ፍትሒ ከረጋግጹ ዝኽእሉሉ መገዲ ከጣጥሕ ዝሰርሕ እዩ። እዚ ውዳበ እዚ ካብ ፖለቲካዊ ርእይቶ ተቓለስቲ ውድባት ንላዕሊ ነቲ ኣብ ሃገር ክመጽእ ዝግብኦ፣ ነቲ ህዝብን ኩሎም ተቓለስቱን ዝደልይዎ ለውጢ ዝያዳ ቀዳምነት ሂቡ ዝዓዩ ዘሎ ነጸብራቕ ድሌታት ሓፋሽ እዩ። መድረኽ ንሃገራዊ ዘተ ነቶም ኣብ ኩሎም ደለይቲ ፍትሒ ዘለዉ ብልጫታት ናብ ሓይሊ ብምልዋጥ፣ ንብድሆታት ከም መጽረጊ ጥጡሕ መገዲ ብምርኣይ እናበርትዐ ዝቃለስ ዘሎ፣ ንህዝቢ ኤርትራ ጥራይ ዘቐድም ዕላማታት ዘተግብር እዩ። ለውጢ ብምምጻእ ፍትሒ ንምርግጋጽ ዝግበር ቃልሲ ናይ ዝተወሰኑ ውድባትን ውልቀ ሰባትን ሓላፍነትን ሕዛእትን ከም ዘይኮነ እምነት መድረኽ ንሃገራዊ ዘተ እዩ። ቃልሲ ሓላፍነትን መሰልን ነፍሲ ወከፍ ዜጋ ምዃኑን ብዘይ ሓባራዊ ተሳትፎ ለውጢ ምምጻእ ከም ዘሸግርን ይኣምን። ስለዚ ድማ እዩ ሃገራዊ መድረኽ ፍትሒ ንምምጻእ ዝቃለስ ዘበለ ኩሉ ኤርትራዊ ዜጋን ውድባቱን ንእዋናዊ ሕቶታት ብግቡእ ብምልላይ፣ ነቲ ኣብ ውሽጢ ሃገር ኮይኑ ዝሳቐን ኣብ ፈቐዶ ስደት ፋሕ ኢሉ ዝነብርን ዘሎ ዜጋ ዘድልዮ ዘሎ ለውጢ እናቋመተ፣ ኩሎም ተቓለስቲ ብሓባር ክቃለስሉ ዝኽእሉ ፖለቲካዊ ባይታ ብምፍጣር፣ ኣብ ክንዲ ብተናጸል ብሓባር ንኸድምዑን ንምእላይ ምልኪ ቀዳምነት ሂቦም ክሰርሑን ወትሩ ዝዕድም። ክቡር ህዝቢ ኤርትራ፣ ሃገራዊ መድረኽ ዘተ ካብ ዝነቅል፣ ድሕሪ ዋዕላ ናይሮቢ ድማ ብዝሓየለ ናህሪ ምስ ኩሎም ተቓለስቲ ብምዃን፣ ምዕሳል ኩሎም ተቓወምቲ ኣካላት ኣብ ሓደ ሓባራዊ ፖለቲካዊ መድረኽን ናይ ቃልሲ ሓባራዊ ራእይን ንምርግጋጽ፣ ድሕሪ እቲ ዘይተርፍ ውድቀት ምልካዊ ስርዓት ድማ ፖለቲካዊ ሃጓፍ ንኸይፍጠር ዘረጋግጽ ዝርዝራት ናይቲ ናብ ዴሞክራሲያዊ ስርዓት ዘሰጋግር ስጡም መስርሕ ትግባረን ክሰርሕ ጸኒሑ ኣሎ። ኩሎም ሓይልታት ደገፍቲ ዴሞክራሲ ጻዕርታቶም ብእዋኑ ናብ ምጭባጥ እዚ ሓባራዊ ዕላማ ከም ዝቐንዕ እንተረጋጊጾም፣ ዴሞክራሲያዊ ቅዋም ዝጸደቓ፣ ህላዌ ብዙሓዊ ሕብረተሰብ ምስናይ ፖለቲካዊ ውዳበን ንጥፈታትን ዘረጋገጸት ድኽነት ዘወግድ፣ ሊበራላውን ክፉትን ቁጠባ እትኽተል፣ በብእዋኑ ሓራን ርትዓውን ምርጫታት ወከልቲ ህዝቢ እተካይድ፣ ምስ ኩለን ሃገራትን ዞባውያንን ኣህጉራውያንን ውድባትን ተሳንያ እትነብር፣ ኣብ ምኽባር ልዑላዊ ግዝኣትን ሓድሕዳዊ ምክብባርን ሽርክነትን ዝተመስረተ ናይ ወጻኢ ፖሊሲ እትኽተል፣ ካብ መላኽን ዓመጽቱን እተገላገለት ሰላማዊት ኤርትራ እንርእየሉ እዋን ርሑቕ ክኸውን ኣይኮነን። ታሪኽ ጥሙራት ተቓለስቲ ኸኣ ማህደራቱ ነዚ ሓቂ እዚ እዩ ዘረጋግጽ። ዘለኣለማዊ ክብሪ ንሰማእታትና፣ ኤርትራ ንዘለኣለም ትንበር። 1 ጥሪ 2016፣ መድረኽ ንሃገራዊ ዘተ። እዚ ብትብዓቱን ጽንዓቱን ማዕሪኡ እውን ብዓቕሉን ጽሮቱን ዝልለ ህዝቢ ኤርትራ ድሕሪ እቲ ናጽነት ዝኸደ 30 ዓመታት ዝወሰደ መሪር ብረታዊ ጉዕዞ ን25 ዓመታት መመላእታ እውን ብጽፋር ምልኪ ክደንን እናተረግጸ ክሳዱ ኣቕኒዑ እምቢ ኣይደንንን ብምባል ብግሁድን ስዉርን ተቓውሞ ምስ መላኺኡ ይተሓናነቕ ኣሎ። ነዛ ሎም መዓልቲ እንቕበላ ዘለና ሓዳስ ዓመት፣ ዓመተ 2016 ከኣ ውሑስ መጻኢኡ ንምርግጋጽ መሳርዕ ምልኪ ንምስዓር እጅግኡ ሰብሲቡ ብውሽጥን ግዳምን ቃልሱ ኣብ ዘበራትዓሉ እዋን ይቕበላ ብምህላው ከም ወትሩ ተስፍኡ ልዑል እዩ። ስለዚ እቶም ንዓቕሉን ጽሮቱን ምስ ድኻምን ስንፍናን ዝጽብጽብዎ መንእሰያቱ ብድሆ ቤቶም ከይገጥሙ ተስፍኦም ጸንቂቖም ንስደት ከም ዝፈልሱ ግቡዛት ዝርእይዎም ንባብ ውሽጢ ልቡ ዘይፈልጡ ተዓዘብትን ተንተንትን ህዝቢ ኤርትራ ኩለንትንኡ ገምጊሙ መስርሕ ለውጢ ንኸቀላጥፍ ምስ ወኑን ሕልንኡን ከም ዘሎ ዓመተ 2016 ክትምስክር ምዃና ኣብዛ ባሕቲ እዚኣ ብድምጽን ዜማን ተቓለስቲ ድምጻውያን ክሕበሩን ክብሰሩን ኣገዳሲ እዩ። ስለ ዝኾነ እምበኣር ጋዜጠኛና ኣስመረት መድሃኔ ምስ ዝተፈላለዩ ደለይቲ ፍትሒ ተቓለስቲ ድምጻውያን መንእሰያት ዘካየደቶ ዕላል ቀጺላ ከተቕርበልና እያ። ክትከታተሉና ንዕድም። ሰላም ሰላም፣ ከመይ ኣለኺ? ከመይ ኢልኪ ውዒልኪ? ደሓን ዶ? ጽቡቅ ጽቡቅ። ኣስመረት እበሃል፣ ካብ ሬድዮ ድምፂ መድረኽ እየ ዝድውለልካ ዘለኹ። ከመይ ኣለኺ? ጽቡቅ። ከመይ ትኸውን ኣለኻ? ጽቡቅ ኣለና፣ ጽቡቅ ደሓን ኢና። ከመይ ኣለኺ ንስኺ? ርሑስ ቅንያት በዓል ልደትን ሓድሽ ዓመትን። ኣሜን ኣሜን፣ ኣሕቢሩ ንኹላትና። ሕራይ። እምበኣርከስ ጂጂ፣ ሕጂ ደዊለልካ ዘለኹ ብኣጋጣሚ ናይዚ እንኣትዋ ዘለና 2016 ሓድሽ ዓመት ማለት እዩ፣ ናይ ዮሃና መልእኽቲ ወይ ከዓ ክትብሎ ትኽእል መልእኽቲ እንተሃሊካ ንምትሕልላፍ እየ። ቅድሚኡ ግን ጂጂ መን እዩ ንሰማዕትና ገለ መላለዪ ክትቦም? Well, thank you ኣስሜር፣ እዚ ዕድል ኣብ ሓድሽ ዓመትን ቅንያት በዓል ልደትን ምድዋልኪ ይቐንየለይ። ኣነ ገብረ ጂጂ እየ ዝበሃል፣ ከምቲ ክትፈልጥዮ፣ ገብረ ጂጂ ደራፋይ፣ ክራሪስታ እጻወት። ካልእ ንሱ እዩ፣ ኩሉ ሰብ ከም ዝፈልጦ ገብረ ጂጂ እየ ዝበሃል ብዛዕባ ነብሰይ ማለት እዩ። ኦኬ። ኣብ ኣሜሪካ፣ ኣብ ፖርትላንድ ኦሬገን ከዓ ይቕመጥ። ኦኬ። ሓደ ካብቶም ምስ ደለይቲ ፍትሒ ብምዃን ዝተፈላለየ መጎሳጎሲ ዓይነት ደርፍታት እናገበርካ ኣብ ህዝቢ ልዑል ተጠላብነትን ተሰማዕን ዘለካ ሰብ ኢኻ። ዛጊት ኣብ ህዝቢ ኣቕሪብካየን ዘለኻ ደርፍታት ከመይ ይመስላ እሞ? ዋል፣ ክሳብ ሕጂ ኣቕሪበዮ ዘለኹ ዳርጋ ሓንቲ ኣልቡም ኣላትኒ፣ 10 ደርፊ ዝሓዘት። ብድሕሪኡ እውን ሓደ ሓሙሽተ ደርፊ ዝኾና ኣለዋኒ ብሲንግል እውን። ስለዚ 15 ዝኾኑ ደርፍታት ኣለኒ ክሳብ ሕጂ ወፂኡ ዘሎ ኣብ ህዝቢ ማለት እዩ። ኦኬ። ጂጂ፣ ኣብ ዝመፅእ ብስፍሕ ብዝበለ ምስ ስራሓትካ ከነዕልል ተስፋ ገብር። ናብቲ ቀንዲ መደወለየ ግን በዚ ኣጋጣሚ ናይ ሓድሽ ዓመት ከተመሓላልፎ ትኽእል መልእኽቲ ናብ ህዝቢ፣ ናብ ፈተውቲ፣ ናብ ስድራ ቤተሰብ ዕድል ክበካ እየ። ኣነ ንኹሉ ህዝቢ ኤርትራ ርሑስ ሓድሽ ዓመት፣ ርሑስ በዓል ልደት ክብል ዝደሊ መጀመርያ። ንኹሎም ዓበይተይ፣ ንኹሎም መጋድልተይ ዝፈልጦም፣ ኣብ ስደት ድዩ ኣብ ኤርትራ ድዩ ኣብ ኩሉ ቦታ ዝፈልጦም ኣዕሩኽተይ ከዓ፣ ንኣኺ ከዓ ርሑስ ሓድሽ ዓመትን በዓል ልደትን ክብል ዝደሊ ማለት እዩ። ኦኬ። ንኹሎም ደለይቲ ፍትሒ ብሓፈሻ ንመንእሰያት ኤርትራ፣ ንኹሉ እዛ ኣብ ስደትን ከልበትን ዘሎ ከ ብፍሉይ እንታይ ክትብሎ ትደሊ? ስፔሻሊ ኣነ ዘለኒ መሰጅ ንኹሉ ህዝቢ ኤርትራ እንታይ ክብሎ ትደሊ? ንሕናሲ ኩሉ ከምቲ ኩሉ ሰብ ዝሪኦ ዝተሓብአ ነገር ኣይኮነን። ኣብ ከርተትን ኣብ ሞትን ኣብ ጭንቅን ኣብ ፈቐዶ ፋሕፋሕ ኢልና ከም ደቂ ዛግራ ንነብር ከም ዘለና ኩሉ ሰብ ዝፈልጦ ኮይኑ፣ ስለምንታይ ንሕና ፋሕፋሕ ኢልና ዘለና? ስለምንታይ ኢና ኸ ነቲ ፋሕፋሕ ዝበልናሉ ክንጥርንፎ ዘይንኽእል ንዝብል ሕቶ፣ ነቲ ደላይ ፍትሒ፣ ነቲ ዝቃለስ ዘሎ ሽግሩ ፈሊጡ፣ ተረዲእዎ፣ ስለምንታይ ፋሕፋሕ ኢሉ ተረዲእዎ ዝቃለስ ዘሎ፣ ኣጆኻ ወይ ሓርነት ወይ ከዓ ፍትሒ ቀልጢፉ ዝመፅእ ፍትሒ የለን። ፅንዓትን ሞራልን ዓቕልን ከድልየና እዩ። ክሳብቲ በትሪ ሓቂ ትቐጥን እምበር ኣይትስበርን ከም ዝበሃል፣ ዓቕልን ብሓቢርካ ናይ ምቅላስ፣ ተጠርኒፍካ ናይ ምስራሕ ተኽእሎ ክህልወና ኣለዎ ዝብል ለበዋ እዩ ዘለኒ። ኣብ ዝመጽእ ዓመት ሆፕፉሊ ኩላትና ኤርትራውያን ተሓባቢርና ኣብ ሓንቲ ኮይንና ንኹሉ ሽግርና ክንፈትሕ ብሕጊ ክንምራሕ ብዘሎ ምልኪ ዘይኮነ ከምዚ ናይ ቅድሚ ሕጂ ብሕጊ ክንምራሕ ይላቦ ማለት እዩ። ነቲ ጉጉይ ስርዓት ዝድግፍ ዘሎ ከዓ ወይ ከዓ ነቲ ብኢደ ዋኒኑ ብዘይ ህዝቢ ብዘይፈልጦ ምስጢር ዝመርሖ ዘሎ ነቲ ዓዲ ዝድግፍ ዘሎ ሰብ ከዓ እንታይ ክብሎ ትደሊ? ንስኻ ካብ ቀደም ካብ ጥንቲ ሲ ፍትሒ ደሊኻ ወይ ሓቂ ደሊኻ ወይ ሕጊ ስኢንካ ነቲ ዝጸበቐ ናብ ዝጸበቐ ህይወት ክትከይድ ኢኻ እንከራቲትካ ናብ ስደት እሞ ዛትስ ዋይ ከዓ ናጽነት መጺልካ እዩ። በቶም ዝተረፉ ሰባት በቶም ንስኻ ንወጻኢ ክትከይድ ከለኻ ነብስኻ ክተድሕን ኣብኡ ኮይኖም ከዓ ንናጽነት ዘምጽልካስ ንዓ ክትዕቅባ ከኣል ኣክንዲ ተመሊስካ ከምቲ ንስኻ ተሸጊርካ ዝወጻእካዮ እዩ ተሸጊሩ ዝወጽእ ዘሎ እዚ መንእሰይ። ንስኻ ከዓ ተሰሚዕካ ሽግርካ ፈሊጥካ እዚ ኩሉ ጎረቤተይን ኣሕዋተይን መዓቢተይን ኣበይ ኣሎ ንዓዲ ምስ ተመለስኩስ ኣይረኽቦምን እንዴ ስለምንታይ ናበይ ከይዶም ኢልካ ክትሓትት ክትክእል ኣለካ ይብሎ። ንሕና ኩላትና ኣሕዋት ኢና ኤርትራውያን። ሽግር ናትና ብሕጊ ክምራሕ ዝደልን ብሕጊ ክምራሕ ዘይደልን ሰብ ጥራይ እዩ። እቲ ሓደ ኢሉ ክሓልፍ ደሊ፣ እቲ ሓደ ከዓኒ ተወዲእዎ ዘይርሳዕ ዘይሃስስ በሰላ እዩ ዘለና ንሕና። ምክንያቱ ገዛውትና፣ ኣሕዋትና፣ ኣያታትና፣ ኣቦታትና፣ ደቂ ዓድና፣ ኩሉ ህዝቢ ኤርትራ ፋሕፋሕ ኢሉ ዘየለ ክንሪኦ ከለና ንሕና ስለ ጎቦ፣ ስለ መሬት፣ ስለ ዕንጨይቲ ኮና ንቃለስ ዘለና። ብሕጊ ክምራሕ ሰብ ክኸብር ኢና እንደሊ ዘለና። ስለዚ ዓዲ ዋላ ትተሃነጽ፣ ዋላ ወርቂ ይምጻእ፣ ዋላ ብዓብኡ ቢላታት ይሰራሕ ሲ ወዲ ሰብ ተዘይከበረ ትርጉም የብሉን። ወዲ ሰብ እዩ ከዓ ዝነብረሉ ነቲ ዝህነጽ ዘሎ። ስለዚ ኩላትና ንሕና ሲ ብሕጊ ክንምራሕ ክንጽዕር ክንክእል ኣለና። ተላዚብካ እዩ ከዓ ዝፍታሕ። እንተዘይኮይኑ ግን እቲ ዘዝተወልደ እንዳጸነተ ክኸይድ ስለ ዝኾነ ኣትሊስት ነቶም ዝመጽእ ዘሎ ወለዶ ነጸብቐሉ፣ ጽቡቕ መንገዲ ንጽረገሉ ክብል እደሊ። ኣሜን። ንኹሉ ደላይ ፍትሒ ከዓ ሰላም ክብሎ ይደሊ። ርሑስ ሓድሽ ዓመት ይግበረልና ክብል እደሊ። ኣይ ቲንክ እዚ ወደ ሓንኪ ኣስሚር። ብጣዕሚ እየ ዘመስግነካ ጂጂ ሓወይ። እምበኣርከስ ኣብ መወዳእታ ዕድል ክበካ ሓንቲ ካብ ደርፍታትካ ኣየነይቲ ደርፊ ኢኻ ትጋብዘና? ሓድሽ ዓመት ስለ ዝኾነ ሕጂ ርሑስ ሓድሽ ዓመት ትብል ደርፊ ኣላ ዝፈተንኳ ቅድሚ 2 ዓመት ዘውጻኽዋ። እወ። ስለዚ ንሳ ክጋብዞ ንኩሉ ህዝቢ ኤርትራ ሰላምን ፍቅርን ከዓ ከውርደልና ይምነ ማለት እዩ። ኣሜን፣ ኣሜን፣ ኣሜን። ጂጂ፣ ኣብ ዝመጽእ ብኻልእ ትሕዝቶ ስፍሕ ብዝበለ ኸነዕልል ኢና። ሕጂ ግን ደጊመ ኣነ እውን ርሑስ ሓድሽ ዓመትን ልደትን ብምባል ንዝሃብካኒ ዕድል እውን ከመስግነካ ፈቱ። የቐኒየለይ፣ ክብረት ሃበለይ። ኦኬ፣ ታንክ ዩ። የቐኒየለይ። ኣነ ከማን ብጣዕሚ እየ ዘመስግን ኣስሚር። ኣጆኺ፣ ኣጆና ኩላትና። ኣይ ሆፕ ሰላም ዘለዎ ዓመት ይግበረልና። ኣሜን፣ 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 ኣሜን። ውሉድ ወላዲ ዝፋቐረሉ፣ ዝጸልመተ ዝወግሓሉ፣ ዝረሃጸ ዝሓፍሰሉ፣ ዝደኸመ ዝሕይለሉ፣ ጥሙይ ከብዲ ዝጸግበሉ። ባና ይኹን ቀደድ ይበል፣ ሻምፓኝ ይከፈት፣ ችርስ ንበል። ባና ይኹን ቀደድ ይበል፣ ሻምፓኝ ይከፈት፣ ችርስ ንበል። ዝወደቐ ዝትስኣሉ፣ ዝበደለ ዝንሳሓሉ፣ ዝወደቐ ዝትስኣሉ፣ ዝበደለ ዝንሳሓሉ። ርሑስ ዓመት ሰላም ንኹልና፣ ፍቕሪ ስኒት ይንገስ ኣብ መንጎና። ኣብዛ ዓለም ትነብሩ ዘለኹም፣ ርሑስ ዓመት ክብል ንኹልኹም። ኣብዛ ዓለም ትነብራ ዘለኽን፣ ርሑስ ዓመት ክብል ንኹልኽን። ርሑስ ሓድሽ ዓመት ይግበረልና። ርሑስ ዓመት፣ ዓመት ፍቕሪ፣ ዓመት ራህዋ፣ ብንጽህና ንቀበላ። ዝጸልመተ ዝወግሓሉ፣ ዝረሃጸ ዝሓፍሰሉ፣ ዝደኸመ ዝሕይለሉ፣ ጥሙይ ከብዲ ዝጸግበሉ፣ ዝወደቐ ዝትስኣሉ፣ ዝበደለ ዝንሳሓሉ፣ ዝወደቐ ዝትስኣሉ፣ ዝበደለ ዝንሳሓሉ። ርሑስ ሓድሽ ዓመት ይግበረልና። ርሑስ ዓመት፣ ዓመት ፍቕሪ፣ ዓመት ራህዋ፣ ብንጽህና ንቀበላ፣ ተኸባቢርና ንነብረሉ፣ ተሳኒና ንሓድረሉ፣ ሓወይ ሓፍተይ ንበሃለሉ፣ ውሉድ ወላዲ ዝፋቐረሉ፣ ዝጸልመተ ዝወግሓሉ፣ ዝረሃጸ ዝሓፍሰሉ፣ ዝደኸመ ዝሕይለሉ፣ ጥሙይ ከብዲ ዝጸግበሉ። ባና ይኹን ቀደድ ይበል፣ ሻምፓኝ ይከፈት፣ ችርስ ንበል። ባና ይኹን ቀደድ ይበል፣ ሻምፓኝ ይከፈት፣ ችርስ ንበል። ዝወደቐ ዝትስኣሉ፣ ዝበደለ ዝንስሓሉ፣ ዝወደቐ ዝትስኣሉ፣ ዝበደለ ዝንስሓሉ። ርሑስ ዓመት ሰላም ንኹልና፣ ፍቕሪ ስኒት ይንገስ ኣብ መንጎና። ኣብዛ ዓለም ትነብሩ ዘለኹም፣ ርሑስ ዓመት ክብል ንኹልኹም። ኣብዛ ዓለም ትነብራ ዘለኽን፣ ርሑስ ዓመት ክብል ንኹልኽን። ርሑስ ሓድሽ ዓመት ይግበረልና። ርሑስ ዓመት፣ ዓመት ፍቕሪ፣ ዓመት ራህዋ፣ ብንጽህና ንቀበላ። ዝጸልመተ ዝወግሓሉ፣ ዝረሃጸ ዝሓፍሰሉ፣ ዝደኸመ ዝሕይለሉ፣ ጥሙይ ከብዲ ዝጸግበሉ፣ ዝወደቐ ዝትስኣሉ፣ ዝበደለ ዝንስሓሉ፣ ዝወደቐ ዝትስኣሉ፣ ዝበደለ ዝንስሓሉ። ዝኸበርኩም ሰማዕትና፣ ጋዜጠኛና ኣስመረት መድሃኔ ንድምፃዊ ኣሮን ነጋሲ እውን ብተመሳሳሊ መገዲ ደዊላ ሓፂር ዕላል ኣካይዳትሉ ነይራ። ኣሮን ከኣ ከምዚ ክብል ነብሱ ብምልላይ ዕላሉ ይቕፅል ኣሎ። ክትከታተልዎ ናብ ኣነ ኣሮን ነጋሲ ይበሃል። ስነ ጥበባዊ ወይ ከዓ ደራፋይ ማለት እዩ። ካብ ኤርትራ ካብ ዝወፅእ ኣትሒዘ ከዓ ኣብ ናይ ደለይቲ ፍትሒ ኣብ ጎድኒ ህዝበይ ኮይነ፣ በቲ ሞያ የገልግል ኣለኹ ማለት እዩ። ኣብ ንኡስ ዞባ ሰንዓፈ ተወሊደ፣ ብድሕሪኡ ማትሪክ ወዲአ ሳዋ ከይደ፣ ድሕሪኡ ከዓ ተመሪቐ ኣብ ነርሲንግ ስኩል ብናይ ራዲዮሎጂ ቴክኒሻን ኤክስሬይ፣ ንሓደ ዓመትን ሰለስተ ወርሕን ነቲ ከተማ ተሰነይ ሰሪሐ። ብድሕሪኡ ከዓ ናብ ስደት ወፂአ ማለት እዩ፣ ከምቲ ኩሉ ሰብ ዝወፀሉ። ሕጂ ከዓ ኣብ ኣሜሪካ ኣለኹ። ኦኬ። ዛጊት ኣብ ህዝቢ ኣበርኪትካየን ዘለኻ ደርፍታት ክንደይ እየን? ብካሴት ክልተ እየን፣ ግን ብሓፈሻ ዳርጋ ሰለስተ ካሴት ትኸውን ደርፊ ኣበርኪተ ኣለኹ ማለት እዩ። ዛጊት ንደለይቲ ፍትሒ ዝውክላ ደርፍታት ኣለዋኻ? ተንዐን ብንፅል ክትነግረኒ እንተኽኢልካ? እወ፣ መጀመርያ ኣነ ኣብ 2006 ንመጀመርያ ግዜ ክብል እኽእል እየ ማለት እዩ። ብደረጃ ካሴት፣ ሙሉእ ካሴት፣ ብፍላይ ከዓ ነቲ ውራይ ባርነት ውፍዋርሳይ ዝበሃል ናይ ባርነት ንህዝብና መንእሰይና ሒዙ ዘሎ ውፍዋርሳይ ይከኣሎ ንዕኡ ውራይ ዝብል ደርፊ ካሴት ሓቲመ ነይረ ማለት እዩ። ሓንቲ ከዓ ካብ ቅድመ ከኣለዮ ዝብል ተገዲደ እንዳኣለይ ዝብላ ኣብታ ቀዳመይቲ ካሴተይ፣ ዳርጋ ሸውዓተ ካብኣተን ነቲ ምረት ናይ ህዝቢ ኤርትራ ዝገልፃ ማለት እዩ። ብድሕሪኡ ከዓ ብንፅል ከም ስመር፣ ሓንቲ ኤርትራ፣ ሕሽካ ድሕሸ ዝብላ ደርፍታት ከዓ ብንፅል ገይረ ማለት እዩ። ብሓፈሽኡ ግን ኣብ ናይ ደለይቲ ፍትሒ ኣብ ዝኾነ ብፍላይ ኣብ ኣሜሪካ ምስ መፃና ምስ ኩሎም ውድባት ይኹኑ ሲቪካውያን ማሕበራት ይኹኑ ደለይቲ ለውጢ ምስ ኩሎም ኣብ ጎድኖም ኮይነ ምስኦም ኣብ ምስራሕ ይርከብ ማለት እዩ። ፅቡቅ። በዚ ኣጋጣሚ ዝሓድሽ ዓመት ከተመሓላልፎ ትኽእል መልእኽቲ ንህዝቢ፣ ብሓፈሻ ንመንእሰይ፣ ነቲ ደላይ ፍትሒ፣ ስድራ ቤት ዕድል ንዓኻ ክበካ ሓንቲ ካብ ደርፍታት ከዓኒ ንሰማዕቲ ትጋብዘልና። ጽቡቕ፣ ተንኪዩ ስመረ ሓፍተይ፣ የቐንየለይ፣ የቐንየለይ ከይበልኩ ነዚ ዕድል ዝሃብክኒ። ኣነ ከመሓላልፎ ዝደሊ መልእኽቲ፣ መጀመርያ እንቋዕ ናብዚ ሓድሽ ዓመት ኣብጽሐና ንኹሉ ህዝቢ ኤርትራ፣ ብፍላይ ከኣ ንደለይቲ ፍትሒ። እዛ ትመጽእ ዘላ ዓመት መቸም ዓመተ ሰላም፣ ዓመተ ራህዋ፣ ዓመተ ፍትሒ፣ ዓመተ ቅሳነት ክትኮነልና ይምነ። ኣሜን። በዚ መሰረት ከኣ እቲ ደላይ ፍትሒ ኣብ ሓደ ሰሚሩ ፍልልዩ ብዘየገድስ ንዑ ኣወጊዱ ነዚ ስርዓት እዚ ኣብ ምእላይ ኣበርክቶኡ ኣብ ሓደ ጽላል ኮይኑ፣ እቲ ዘየሰማምዖ ንጎኒ እንዳገደፈ በቲ ዝሰማምዖ ነጥቢ ኣብ ሓደ ኮይኑ ነዚ ስርዓት እዚ ክኣልዮ ይምነ ማለት እዩ። ስለዚ ተመቓቒልካ ዝኸውን ነገር የለን። ሓድነት እታ ቀንዲ መትከልና ክትከውን ዝግባእ እያ። ሓድነት ተዘይብልና ዋላ ሓንቲ የለን። እቲ ስርዓት እዚ ኣብ ኤርትራ ዘሎ ስርዓት ከኣ ንሓድነት ህዝቢ ኤርትራ በታቲኑ ንመንእሰይና ኣብ ብርሰት ኣኸቲሉ ነታ ዓዲ የብርሳ ኣሎ ንሪኦ ኣለና። ስለዚ ሓድነት ክህልወና ኣለዎ። ሓድነትና ኣትሪርና ከኣ ብሓንሳብ ኣብ ሓደ ጽላል ኮይንና ክንዛተ ክንክእል ኣለና። እሂን ምሂን ክንበሃል ኣለና። ጸላኢና ሓደ እዩ፣ ወጽዓና ሓደ እዩ። ስለዚ ኣብ ሓደ ኮይንና ከይተፈላለና ነዚ ስርዓት እዚ ኣብ ምምካት ሓቢርና 2016 ብሓባር ክንሰርሕ ኣብ ሓደ ጽላል ክንመጽእ ትንቢተይ ይገልጽ። በዚ መሰረት ከኣ ሓንቲ ኤርትራ ትብል፣ ንሳ እውን ብዛዕባ ጽላል እያ ትገልጽ። ተፈላሊኻ ተመቓቒልካ እንትርፎ ክትቁንዞ ዋላ ሓንቲ ፋይዳ ኣይተምጽእን ኢኻ። ስለዚ ሓንቲ ኤርትራ ጋብዝለይ። የቐንየለይ። ኣረ፣ ኣብ መጨረሻ እታ ዕድል ክበካ ኣብ ውሽጥን ኣብ ደገን ንዝርከቡ ስድራ ቤት ከተመሓላልፋ ትኽእል መልእኽቲ ተለዋ ንእግረ መንገድኻ ክትሓልፋ ትኽእል ኢኻ። ኦኬ፣ ታንክ ዩ። ንኩሎም ደለይቲ ፍትሒ ዝሃለዉ ሃልዮም ኣብ ኩሉ ዓለም ዘለዉ ደለይቲ ፍትሒ ንደገፍተይ ብምልኦም እንኳዕ ኣብጽሓኩም ናብ ሓድሽ ዓመት ይብሎም። ነዞም ኣብ ኤርትራ ተኣሲሮም ዘለዉ ኣብ ጉድጓድ ጋዜጠኛታት ይኹኑ መራሕቲ ሰውራ ዝነበሩ ይኹኑ ኩሎም ኮታ መንእሰያት መዋጽኦ ክፈጥረሎም እግዚኣብሔር ባዕሉ ክፈጥረሎም ይምነ ማለት እዩ። ብጣዕሚ እየ ዘመስግነካ ኣሮን ነጋሲ። ኣብ ቀጻሊ ስፍሕ ብዝበለ ቃለ መሕትት ከነካይድ ኢና። ንሕጂ ግን የቐንየለይ። ርሑስ ሓድሽ ዓመትን ልደትን ከኣ ንኹልና። ናብረተት ሽምዓ እንታይ ነይሩ ቀንድና ዘምቅል ብደምን ድምፅን ሃገር ከነእክል ጨከነንትን ብሓንቲ ኣሚሒላ ንሳ ኮይና ካበይ ክመልስና። ተመቓቒልካ ትኸደ ጉዕዞ ኣበይ ከይሓይሽ እንትርፎ ክትኩንዞ እዛ ትነጥር ግን ንእሽቶ ቁልዒ ብማይ ዘይረዊ ከይተምጽእ ዝምኢ የስምዕ ኣሎ ጽባሕ ሃገር ዘይዋዘ ሕልና የሓይሊ ናብ ፈታኒ ግዜ። ዓደይ ዓደይ መዐቀኒት ክብረተይ ዓደይ ዓደይ ስመይ መጸውዒ ኤረና ዓደይ ኤረና ዓደይ ምሳኺ ልብና ስለምሳኺ ዓደይ ዓደይ መዐቀኒት ክብረተይ ዓደይ ዓደይ ስመይ መጸውዒ ኤረና ዓደይ ኤረና ዓደይ ምሳኺ ልብና ስለምሳኺ። ትማሊ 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 እወ ትማሊ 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 እወ ትማሊ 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 እወ ትማሊ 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 ዝዓዲ ትማሊ ንኽንደይ ቀያሕቲ በብሓደ ክትሓሪ ዝሓንትን ድምቕትን ክትከውን እምበሪ። ምድረ ገጻ እሾ ካብ ከደነ ንህባ ኣበዩ መዓር ዝኾነ ኣተዋሓድና ውሕጥና ወፅዓ እናነብዐት እናበረት ሽምዓ እንታይ ነይሩ ቀንድና ዘመቅል ብደምን ድምፅን ሃገር ከነእክል ሰከነ ርዝን ብሓንቲ ኣሚሒላ ንሳ ኮይና ካበይ ክመልስና። ጉዕዞ ኣበይ ከይሓይሽ እንትርፎ ክትጉዕዞ እዛ ትነጥር ግን ንእሽቶ ቁልዒ ብማይ ዘይረዊ ከይተምጽእ ጽምኢ የስምዕ ኣሎ ጽባሕ ሃገር ዘይዋዘ ሕልና የሓይሊ ኣብ ፈታኒ ግዜ። ዓደይ ዓደይ መዐቀኒት ክብረተይ ዓደየ ዓደየ ስመይ መጸውዒተይ። ዓደይ ዓደይ መዐቀኒት ክብረተይ ዓደየ ዓደየ ስመይ መጸውዒተይ። ንሓንቲ ዕላማ ንሓንቲ ሰላማ ንሓንቲ ንኽብራ ንሓንቲ ኤሪትራ ጉየ ጉየ በቲ ቁኑዕ መስመር ሕድሮም ይሕድርኻ ሰማዕታት ዝሓደር ጉየ ጉየ በቲ ቁኑዕ መስመር ሕድሮም ይሕድርኻ ሰማዕታት ዝሃገር። ንሓንቲ ዕላማ ንሓንቲ ሰላማ ንሓንቲ ኤሪትራ ኣብ ሓድነት ይሓይላ። ጉየ ጉየ በቲ ቁኑዕ መስመር ሕድሮም ይሕድርኻ ሰማዕታት ዝሃገር ጉየ ጉየ በቲ ቁኑዕ መስመር ሕድሮም ይሕድርኻ ሰማዕታት ዝሃገር። ንሓንቲ ዕላማ ንሓንቲ ሰላማ ንሓንቲ ንኽብራ ንሓንቲ ኤሪትራ ጉየ ጉየ በቲ ቁኑዕ መስመር ሕድሮም ይሕግኻ ሰማዕታት ዝሃገር ጉየ ጉየ በቲ ቁኑዕ መስመር ሕድሮም ይሕግኻ ሰማዕታት ዝሃገር። ከም ቆሎ መሸላ። ብምኽንያት ሓድሽ ዓመት 2016 ኣብ ውሽጥን ወጻእን ንዝነብር ሓፋሽ ህዝብና ክሓልፍ እዩ ብዝብል ኣርእስቲ ናይ ናፍቖት ግጥማዊ መልእኽቲ ንኸመሓላልፍ ብርዐይ ምስ ኣልዓልኩ፣ ነታ ኩሉ ግዜ ዝደጋግማ ናይ ዘድንቖን ዘኽብሮን ህቡብ ገጣማይ በየነ ሃይለማርያም ከም ቆሎ መሸላ እትብል ግጥሚ ኣብ ዝኽረይ መጺኣ ሒዛትኒ። ካብ ምሒር ኣድናቖት ዝተላዕለ ነታ ግጥሚ ዳርጋ ብቓለይ እየ ዝወጻ። ምልኪ ኤርትራ ከምዚ ሕጂ ከይመረረን ከይዓርዓረን እንከሎ፣ ኣብ ኤርትራ እናሃለኹ እውን ንግጥሚ ከም ቆሎ መሸላ ኣብ ዝተፈላለየ ናይ ዕላል ኣጋጣሚታት እጠቕሳ ነይረ። ሽዑን ሕጅን ከኣ ክሳብ መዓስ ኢና ከም ቆሎ መሸላ ውሽጥና እናተለሎ ፍሽኽ ክንክእሎ እብል ነይረ እሞ፣ ምላሽ ናይዛ ሕቶ ንምርካብ እስከ ብሓባር ነታ ግጥሚ ነስተማቕራ። ከም ቆሎ መሸላ። ኣሎ እዋን ኣሎ ግዜ፣ ቢልካ ቢልካ ሓሸውየ፣ ወትሩ ቁዛም ወትሩ ወየ። እዋን ኣሎ ወርሓት ኣሎ፣ ዝወድቀካ ሓሳብ ኣሎ፣ ኣልቦ መዓት ዘይተልዕሎ። መሲእካ ፈቲግካ ኩሉ ይዝረገካ፣ ሓሲብካ ዞቒቕካ ከቶ ነይሰልጠካ፣ ንስኻ ትነድቕ ደድሕሬኻ ወድቕ። እንታይ ዶ ግበር እዩ? እናተበራረዩ ኢድካ ተኣሲሩ ኩርንኩሪት፣ ህህ ተበሉኻ ብኹርንዒት፣ እንተ መኾሩልካ ለይትን ቀትርን፣ እንተ ደርበዩልካ እምንን በትርን፣ ኣይበልካ ድሓን ክትል ክትል ኣይተስግል ሕደግ ኣይትሰፍልል። ናይ እንዳመን ድንን ናይ እንዳመን ዝህልል። ጨጉራኻ ከም ንቁልቁል ከም ቆሎ መሸላ እናተሎለኻ ምስሓቕ እዩ እንታይ ደኣ ልቢ ዝልብኻ። ብየማንካ ቅጻዕ ብጸጋምካ ቅጻዕ ምዕይ እንተበልካ ዝወድቀካ ስላዕ ሕርቕርቕ እንተበልካ እንተበለካ ጻዕጻዕ ኣይተድንን ርእስኻ ቅናዕ ደኣ ቅናዕ። ዝሃርሃረ ልቢ ዝቆሰለ ከብዲ ከቐምርሮ እዩ ግዜ ተፋራሪ። እንታይ ዶ ይግበር እዩ? እናተበራረዩ ብዙሓትን ጥምዙሓትን ተመሲሎም ንህብን ፈርግን እንተኾንኻ ሓውን ገድን እንተኾንኻ ከም ክራማት ዘይወግሕ ድቕድቕ ጸልማት። ኣይበልካ ድሓን ቅጭጭ ጥላሕ ክሳብ ዝብል ወጋሕ ፈታሕ ኣለኹ ከም ትብል ዘይትጠፍእ ሽምዓ ፈትላ እናተኸኸ እናመኸኸ ስምዓ እናነብዐት ወይ ነፋስ እናለሃማ ከም እተስለምልም ጥዋፍ እትሓድር ቆይማ እንታይ ዶ ይግበር እዩ? እናተበራረዩ ሓፍ ከየበሉ ሃፍ ዝበሉ ጢና ሚና ሽልሙሉ ኣይሓጣእካ ኣይኣበስካ ውጉዝ ኩኑን እንተበሉኻ ብዘይ ንሕፈት ብዘይ ሒንዳ ከም ኣርዮስ ከም ይሁዳ ጸላእኩኻ ቀንጣእኩኻ ማሕላይ ጣልማይ እንተበሉኻ ኣይትከማህ እንታይ ግድኻ ኣይትረታዕ ኣይትሰነን ከም መሸላ ከም ኮደን ሰሓቕ ወይ ባሃይ በሎ እናበሰልካ ኣብ ርሱን መቕሎ ኣንጣጥዕ ወይ ቆሎ ኮንካ እናሓረርካ እናዓንበብካ። እዛ ደራሲ በየነ ሃይለ ማርያም ኣብ ቤት ማእሰርቲ ኣለም በቃኝ ተኣሲሩ እንከሎ ብ1985 ዝጸሓፋ ሰፍ ዘይትብል ረዛን ግጥሙ ከም ረዛን ሓወልቲ ስለ ዝርእያ በዚ ኣጋጣሚ እዚ ነቲ ዘፍቅሮን ዝናፍቖን ህዝበይ ምልክን መላኽን ተሻሪኾም እንተጻበቡልካ ቀራቒሮም ዓኮን ዕደን ተላፊኖም እንተሸገሩኻ ከውታ ሒዞም ኣርዮስን ኣኼስን ሰብ መሲሎም ስገድ ተበሉኻ መስቀል ሒዞም ኣይትገርሃሎም ተኩር ኣለልዮም ቀሪባ እያ ዕርበቶም ግብኣቶም ክወግሕ እዩ ክርሁ እዩ ጽባሕ ክንራኸብ ኢና ሕጂ ጥራሕ ቅናዕ መጋረጃ ክፍኣት እንሆ ይትርባዕ። ሰላም ዓንዲት፣ ዓንዲት ዑቕባይ። ሃይ ኣስመረት፣ ደሓን ዶ? ሰላም፣ ከመይ ኣለኻ? ከመይ ኣለኺ? ኩሉ ሰላም? ከመይ ጥዕና? ጽቡቅ፣ ጽቡቅ፣ ኣምላኽ ይመስገን። ርሑስ ቅንያት ሓድሽ ዓመትን ልደትን። ኣሜን፣ ኣሜን። ኣሕቢሩ ንኹልና፣ ንኹልና ኣስመረት ሓፍተይ። ሕራይ ዓንዲት፣ ቅድሚ ናብቲ ናይ መልእኽቲ ናይ ዮሃና ቅድሚ ምሕላፈይ፣ ዓንዲት ዑቕባይ መን እዩ? ምስ ሰማዕቲ እውን ክትላለ ስለ ዘለካ፣ ኩሎም እኳ ፈልጡኻ ተኾኑ፣ ግን መን ኢኻ ንኽፈልጡኻ ግን እስከ ምስ ድሕረ ባይታኻ ንሰማዕቲ ትላለየኒ። ያ፣ ወላ ሓንቲ፣ ኣነ ዓንዲት ዑቕባይ ይበሃል። ኣብ ኣስመራ ከባቢ ኣኽርያ ተወሊደ ዓብየ ማለት እዩ። ኣብ ኣስመራ ስጋብ ዝሓለፈ 2012 ኣስመራ ነይረ። ካብኡ ከዓ ሕጂ ከዓ ብዓዲ እንግሊዝ ከተማ ለንደን እቕመጥ ኣለኹ ማለት እዩ። ሓፂር ድሕረ ባይታ ናተይ እዚ እዩ ማለት እዩ። ሕራይ፣ የቐንየልና ዓንዲት። ዓንዲት፣ ንምንታይ እየ ደዊለልካ ዘለኹ? ብኣጋጣሚ እዚ ሓድሽ ዓመት ንኣትዋ ዘለና ናይ 2016፣ ንሰማዕቲ ወይ ንተኸታተልቲ፣ ንህዝቢ፣ ንመንእሰይ ክትብሎ ትኽእል መልእኽቲ ወይ ናይ ዮሃና እንተ ደኣ ኣሎ ዕድል ንኽህብ ኢለ። ያ፣ የቐንየለይ ኣስመረት፣ መጀመርያ እዚ ዕድል እዚ ንዓይ ምሃብኪ። ያ፣ ብምቕጻል ኣነ ክብሎ ዝደሊ ተኾይኑ፣ ያ፣ ሓፈሻዊ እኳ ነቲ ህዝብና ምስዚ ሕጂ ዘለናዮ ኩነታት ናይ ሃገርና፣ ብፍላይ መንእሰያትና ኣብ ዘለዎ ኩነታት፣ ሓድሽ ዓመት ጥራይ ዘይኮነስ መዓልታዊ ንምነየሎም ምንየት እዩ። ግን በዚ ኣጋጣሚ ከዓ ብሓድሽ ዓመት ንኣቱ ስለ ዘለና፣ ናብ 2016 ዓመተ ሰላም፣ ዓመተ ቅሳነት፣ ዓመተ ፍትሒ፣ ዓመተ ራህዋ፣ ብፍላይ ነዚ መንእሰይ ብበረኻታትን ኣብ ዓዱ ከይጠዓሞ እንደገና ካብ ዓዱ ወፂኡ ናብ ካልእ ሃገራት ንክሰግር ብዙሕ ሽግር ዝረክብ ዘሎ፣ ንዕኡ ጥራይ ዘይኮነት ንዕኡ እውን ኣፋንያ ከይቀሰነት ትነብር ዘላ ወላዲት፣ ከብዲ ወላዲት ንፈልጦ ኢና ኩላትና ማዕረ ክንደይ ከም ትሻቐል። ብዓብኡ እውን እቶም ቀረባ ስድራ ቤቱ፣ ሃገር ሙሉእ እውን ብዓብኡ በዞም ዝጠፍኡ ዘለዉ ኣሕዋትና ቁሱን ኣይኮነን፣ ኩሉ ሃገር ሙሉእ ተረቢሹ ኣሎ ማለት እዩ። እዚ ዓመት እዚ ኩሉ ሰብ ዘዕርፈሉ፣ ተፈላለዮም ዘለዉ ስድራ ቤት ዝተኣኻኸብሉ፣ ኣብ ፀበባ ዘለዉ መንእሰያት፣ ዝኾነ ይኹን ኩሉ ሰብ ረሃዋ ዝረኽበሉ፣ ብሓፈሻዊ ከዓ ኩሉ ሰብ ኤርትራዊ ዘበለስ ኣብ ዝሃለወ ሃልዩ ሰላም ረኺቡ ንዓዱ ዝምለሰሉ፣ ዓድና ሰላም ዝሰፍነሉን ፍትሒ ዝነግሰሉን ዓመት ክኾነልና ንኩሉ ህዝቢ ኤርትራ በዚ ኣጋጣሚ ይምነ ማለት እዩ። ብጣዕሚ እየ ዘመስግነካ ዓንዲት። እሞ ኣብ መወዳእታ ንፈተውቲ ኣብ ኤርትራ ዘለዉ ኣዕሩኽትኻ ኮኑ ኣብ ዝሃለወ ሃልዩ መሳርሕትኻ፣ እቲ ዓበይትኻ፣ ንኩሉ ህዝቢ ትመርፀሎም እትኽእል ደርፊ እንተ ደኣ ሃልያ፣ በዚ ኣጋጣሚ ዕድል ክበካ ኣነ እውን። ያ፣ anyway፣ ከምዚ ክብሎ ፀኒሕና እዩ፣ ነቲ ትምኒትና ንኩሉ ነገር እንታ ሽሙ ክኸውን፣ I think፣ ያ፣ ምስኣ ትኸይድ፣ ንኩሉ ሰብ ክወግሕ እዩ። እንተ ኣነስ ክመርፀሎም ደስ ዝብለኒ፣ ክወግሕ እዩ ግበርለይ። ኣብ 2016 ከዓ ወግሕ እዩ። ተስማዓና ዓንዲት ሓወይ። ያ፣ ቁሩብ ሕጂ እኳ ድምፂ ይርዳእኒ። ከይደ ኣሎ። ያ። ኣስተውዕል ህዝበይ ጽናዕ ከም ቀደምካ፣ ናብ ሓደ ዕሰል ምንቲ መስልካ፣ ሰላም ክስእን ኣብ ገዛ ገዛኻ፣ ባሰ ዕዳጋ ሞቶ ሰረቕቱ ኺንካ፣ ላም በሊዖም ስንዳ ምቕህሉኻ። ገለ ከምሳታት ኣይትኸይ? ያ? ብጣዕሚ ዘመስግነካ ዓንዲት ሓወይ፣ ብኻልእ ኣጋጣሚ ስፍሕ ብዝበለ ዕላል ክንገብር ኢና። ሕጂ ግን ደጊመ ምስጋናይ እንዳቕረብኩልካ፣ ርሑስ ቅንያት ሓድሽ ዓመትን ልደትን ኩሎም ቲፎዞኻ፣ ስድራ ቤትካ ብምባል ድማ ናብታ ደርፍኻ ክንጋብዞም ኢና ንሰማዕቲ። ኣሜን፣ ኣሜን። ኣስሚር፣ እስኹን ንኩሎም መሳርሕትኽን ንዓኽን ምስ ስድራ ቤት ምስ ኩሎም ፈተውትኺ ርሑስ ሓድሽ ዓመት ይግበረልኪ ክብለካ በዚ ኣጋጣሚ። ኣሜን። ዓንዲት ሓወይ፣ ሕራይ። ኣሜለይ፣ ኣሜለይ፣ ክብረት ሃበለይ። ኣሜን፣ ኣሜን፣ ኣሜን። እሺ፣ ቻው፣ ቻው። ሳኣን ምርዳእ ምቅዳው ሰላም ስኢና ገዛና፣ ኣብ ውሑዳት ተደሪቱ መዝገባ ሸዓት እቶትና፣ ዘይንበልዖ ንርፀሉ እኽሊ መሊኡ ገዛና፣ ሳኣን ነፊኻ ምቕማጥ ነቐዝ ጌራላ ቆፎና፣ ሎምስ ይኣክል ወፅዓና፣ ሎምስ ይኣክል ሓዘንና፣ ህይወት ክትምቅር ክትማሙቕ ገዛና፣ ንሕተተሎም ናይ ትማል ስድራና። ኣብ የለው ሰብ ትማል ሽኮ እግሪ ሰውራ፣ መማፅእቶም ስሰግዶ ነፋሒቶ ኔራ። ኣብ ዝጥዕማ እዋን ሕብራ ቀያይራ፣ ባቡር ክትከውን ደልያ ንዓና ሓዲድ ጌራ። እምቢ፣ እምቢ ንብል ኣለና፣ ይኣክል ሕጅስ ተፋሊጥና ኢና። መሬት ጸልሚቱ ድብን ብንተበለ፣ ዓሻ ክውርዚ ለባም ተመሰለ፣ ዘተዓዛዝብ ግዜ መጺ እንዶ እናሃለ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ። ተስእ መንእሰይ ኢድ ንኢድ ኩልኻ፣ ናብ ሓደ ዕሰል ከብቅዕ ስደትካ፣ ታሪኽ ስራሕ ሎሚ እያ ግዜኻ፣ ዋላ ይጸልምት ተስፋ ኣይትቑረጽ ኢኻ፣ ድሕሪ ጸላእ ባና ኣሎ ቅድሜኻ። ውይ፣ ኣየ፣ ኣየ። መታ ንሳቶም ክበልዑ ንዓና እንዳንብዑ፣ ሕላፍ ሰዓታ ደቂሶም ሕላፍ ዕድመ ክስዕስዑ፣ ቁሩብ ናይ ሰብ ዘይብሎም እግዚኣብሔር እኳ ዘይፈርሑ፣ እናነባዕና ስዕስዑ እናጠመና ክበልዑ፣ ሓላፊት እንድያ እዛ እዋን ብንዋይ ኣይትታለሉ፣ ናይ ዓለም ነገር ንዓለም ደኣሉ፣ ታሪኽ ምስራሕ ዝነብር። ሰብ ሓደራ ልቢ ባ ግበሩ። ንኽትነብሩ ብልዑ እምበር ንኽትበልዑ ይትእምበሩ። ሃየ ኢደይ ኢድካ ተለዓል መንእሰይ። ጸረርትኡ ኸብቅዕ ንብዓት ኣዴኻ ኣደይ። እውይ፣ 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 እዋይ፣ እውይ፣ እውይ፣ እዋይ። መሬት ጸልሚቱ ድብን ብን ተበለ፣ ዓሻ ክውርዚ ለባም ተመሰለ። ዘተዓዛዝብ ግዜ መጺኡ እንደናሃለ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ። ህዝበይ ኣብ ሓደ ዕሰል ስለ መሰልካ፣ ህዝበይ ከይትሕለል ስለ ክብርኻ፣ ምንባር ይመስል መሰል እዩ ምንባርካ። ሰኣንቲ ርድድ ኢልና ጸጸጸርና ደርቢና ጎቦ ክንሰርሕ ፈቲና። ሓድሕድ ክንጠማመት ንዘይእመኑ ኣሚንና ብጸጸር ዓንቂፎምና። ተበታቲኑ ስድራና ሰላም ስኢና ገዛና ጽምዋ ኮይኑ ደመና። ኣደ ወላድ ምእኸን ኮይና ሓደ ትርፊ ስኢና ትቋዝም ኣላ ንበይና። ህዝበይ ኣብ ሓደ ዕሰል ምእንቲ መሰልካ፣ ህዝበይ ከይትሕለል ስለ ክብርኻ፣ ምንባር ይመስል መሰል እዩ ምንባርካ። ደቂ ድሓኖም ተሳዲዶም፣ ደቂ መርሃዊ ቆሪሮም፣ ትርፊ ስድራ ትርፊ ሜዳ። ፈቆዶ ባሕሪ ኣብ ሲና፣ ፈቆዶ ሳህራ ምድረ በዳ፣ ህይወት ወሪዳ ኣብ ዕዳጋ። ተነፋፊቖም ስድራና፣ ጽምዋ ኮይኑ ገዛና፣ ሕልምልም ኢሉ ደመና። ሃየ ንበል ኢደ ኢድካ፣ ኸነባ ሙቓ ገዛና፣ ሞት ኣይንፍራሓ ሞት ኮይና።